ልኡኽ ውድብ ሕቡራት ሃገራት ኣብ ትግራይ ብኩናት ዝዓነወ መሰረተ ልምዓት ንምህናፅ መደብ ከም ዝተዋሃበ ኣሶሽትድ ፕረስ ፀብፂቦም። እቲ ልኡኽ ውድብ ሕቡራት ሃገራት ኣብ ትግራይ ብሰንኪ ኩናት ዝዓነወ መሰረተ ልምዓት ክህነፅን ተግባራዊ ስራሕ ከም ዝተዋሃበ ንሚኒስትር ፋይናንስ ኢትዮጵያ ፀሪሑ ዝፀብፀበቲ ማእኸን ዜና ኣብ ልዕሊ ደቂ ኣንስትዮ ትግራይ ዝበፅሐ ጉድኣት ንምሕዋይ ድማ ሓላፍነት ንካልእ ትካል ከም ዝተዋሃበ ተገሊጹ። ፍልፍል በጀት እዚ መደብ ህንፀት ድማ ባንኪ ዓለም ኣብ ወርሒ መያዝያ ብኩናት ንዝዓነወ መሰረተ ልምዓትን ንዳግመ ህንፀት ኢትዮጵያ ብልቓሕ ካብ ዝተረኸበ 300 ሚልዮን ዶላር ምዃኑ ኣሶሽትድ ፕረስ ፀብፂቡ።